ሃይለ መለሰ። Go on, go on. ታንክስ። ኦኬ፣ ጋሻ እንኳዕ ደሓን መጻኻ። ኣጋጣሚ ብቐዳማይ እውን ሓቲተ ነይረ፣ ሓደ ሩም ተዓዲምካ ነይርካ። ኣጋጣሚ ምስ ግዜ ከዓ ዝነበራ ሕቶታት ነይረናንስ ከይሓተትኩኻ ብምኻድ ካልኣይ ግዜ ምምጻእካ ናይ ብሓቂ እየ ዘመስግነካ። እተን ሕቶታተይ ክልተ እየን። እታ ሓንቲ ኣብ ክልል ዓፋር፣ በስ እቲ ዓፋር እቲ ፖለቲካዊ መዳይ ወይ ፖለቲካዊ ስልጣን ክሕዝ ኣለዎ እዩ ከም ቀንዲ ትዛረበሉ ንስኻ ዋላ እውን ከም መትከልኩም። ኣብነት ግን ብፍላይ ኣብ ዓሰብሲ ነዊሕ እዋናት ዝነብር ክርስትና ወይ ትግርኛ ገለ ኣሎ። ኣብ ቤተ ክርስቲያኑ ዘለዎ ወዘተ ወዘተ። ነዚኦምስ ብኸመይ ኢኻ ኣብቲ ምምቕራሕ ኣብ ግምት እትዋ ድዮም ወይስ ንስኹም ቦታን ስልጣንን ኣብ ትሕዝሉ ካብቲ ቦታ ክእለዩ እዮም? ናትኩም ፕሮግራም ማለት እዩ። ካልኣይቲ እንተ ካብቲ ፖለቲካ ናትኩም ውፅእ ዝበለት እያ። ብዛዕባ እዚ ስልጣን ረሓይታስ ከመይ እዩ ፅልውኡ ኣብ ህዝቢ ዓፋር ወይ ኣበርክትኡ ወዘተ ቁሩብ ኣብርህ ተተብለልና ፅብቕቲ እያ። ብዛዕባ ስልጣን ናይ ረሓይታ ኸ እንተሰሚዕካኒ የቐንየለይ። ኣነ ፅቡቕ ትሕዝቶ የቐንየለይ ክቡር ሓው። እቲያ ፖለቲካል ፓወር ንሕና ዓለታውያን ኣይኮናን። ንኤርትራውያን ከ ኣብ ዞባና ኣይቕመጡን እዮም፣ ኣይሰርሑን እዮም፣ ተጠቀምቲ ናይ ጸጋታትና ኣይኮኑን ኣይበልናን። ንሕና ንብል ዘለና ደጋጊመ ክጠቕሳ እየ፣ ፖለቲካዊ ስልጣን ንዓድና ባዕልና ከነመሓድረን እንታይ ማለት እዩ? ንሰገናይቲ ወዲ ሰገናይቲ የመሓድራ፣ ንመንደፈራ ወዲ መንደፈራ የመሓድራ፣ ንኣስመራ ወዲ ኣርባዕተ ኣስመራ የመሓድራ። በብኸባቢኡ ሰብ ነናቱ ምምሕዳራዊ ስልጣን ይሃልዎ ኢና ንብል ዘለና። ንሕና ብኣስተርጎምቲ ክንመሓደር ኣይኮን። ኣብ ጭው ዝበለ በረኻታት ናይ ደንከል ካብ ኤክስፖርት ዝግበረና ሓይሊ ሰብ ኣሎ እሞ እዚ ንቑሑ ውፉይ ተባሂሉ ናይ ኣመሓደርቲ ብኣስተርጎምቲ ዝመሓደ ኣመሓደርቲስ ኣየድለናን። ነፍሲ ወከፍ ዓዲ ንዓ ዝኾና ሰብ ስለ ዘለዋ ክህሉ ኣለዎ። ንሕና ፖለቲካዊ ስልጣንን ካብ ዞባና ዝርከብ ጸጋታት ከዓ ተጠቀምቲ ክንኸውን ኢና። ኣብ ዞባና ዝነብር ዝኾነ ኤርትራዊ ብሞይኡ ነቢሩ ከቢሩ ንክሰርሕ ንኽልክሎ ነገራት ኣይኮናን። ኣይንበር ምሳና ኣይብላዕ ኣይበልና። ንሕና ግን እቲ ዓድና ባዕልና ክነመሓድሮ ኢና። ዓዲ ዃላ ወዲ ዓዲ ዃላ የመሓድራ ንብል ኣለና እምበር ናይ ዓዲ ዃላት ካብ ደቀ ባሕር ኣይኽዳ ንብል ኣለና። እዚ እቲ መሰረታዊ መትከላት ንሕና እንዛረቦ ዘለና ማለት እዩ። ኣብዚ መሰረት ዝገበረ እዩ ናትና ኣካይዳን ስርዓት ክህልዎ ዘለዎ። ስለዚ እዚኣ እታ ቀዳመይቲ ሕቶ። ካብቲ ንረኽቦ ዞባና ኣታዊታት እንተለዎ ከዓ ኩሉ ባዕልና ክንበልዖ ኣይበልናን። ምምቕራሕ ክህሉ እዩ፣ ተጠቃምነት ክህልወና ኣለዎ። ወነንትን ኣካየድትን ካብ ልኡማት ኮይና ኣብ ዞባና ከም ምንባር ኣክቲቭ ኮይና ንጡፋት ኮይና ኣበርክቶ ክንገብር ኢና ንብል ዘለና። ስለዚ ኢድና ጣሚርና ንዕዞም ልኡማት ኮይና ንክንግስግስ ወይ ክንነብር ኣይኮነን፣ ግን ንጡፋት ኮይና ኣበርክቶና ክህልወና ኣብ ዓድና ንሕና ከነመሓድርና። እዚኣ እታ መሰረታዊት ሕቶ ማለት እዩ። ካልኣይቲ ስልጣን ረሓይታ ኣብ ረሓይታ እዩ። ካብ ዶብ ናይ 10 ኪሎ ሜትር ካብ ናይ ጅቡቲ ኣሎ። እዚ ስልጣን እዚ ካብ ናይ ዘመሓድሮ ካብ 10 ትፈልጥዋ እንተኾኑ ካብ ርእሲ ሪፋይነሪ ጀሚሩ ብናይ ግንባር ቡሬ 71 ንታሕቲ ወሪዱ ክሳብ በዓል ናይ ጅቡቲ ኣትዩ እዩ ዝመሓደር ማለት እዩ። እዚ ስልጣነ እዚ ልምዳውያን ኣመሓደርቲ ናይ ዓፋር እዮም ማለት እዩ። እዚ ዝብለካ ኣብዘን ዝተፈላለየ ቀቢላታት ኣለዋ። እቲ ዝለዓለ በዓል ስልጣን ከዓ ኣብዚ ስልጣን ብሕጋውን ብርትዓውን ኣገባብ ከዓ ኩለን ብዘይ ኣፈላላይ ቀቢለ ትዕበ ትንኣስ ሃብታም ይኹን ድኻ ብማዕረ ሓቢሮም ዝነብሩሉ ባይታ ዘጣጥሕ ስልጣነ እዩ ማለት። ኣብ ኩሉ ዘለታ ኣብ መንጎ ዓፋር ከዓ ሃብታም እዩ ወይ ድኻ እዩ፣ ውሑዳት እዮም ብዙሓት እዮም ዝግበር ገለ ብሕጊ እንዳበል ንኩሉ ከዓ ብማዕረ ዝመሓደሩ እዮም። ኣብ ዓፋር ድማ ብደረጃ ናይ ክሳብ ቅትለት ናብ ቤት ፍርዲ እውን ዝኸደ የለን፣ ባዕሎም ይመሓደር ማለት እዩ። እዚ ስልጣን ረሓይታ ካብ ኤርትራ ጀሚሩ ስልጣኔኡ ክሳብ ናይ ጅቡቲ ዘሎ ኣከባቢታት ከዓ የመሓድር ማለት እዩ። ካልኣይ ድማ በዚ ከባቢታት እውን ኣለና፣ ድማ ካብ ኤርትራ ጀሚሩ ክሳብ ናይ ኢትዮጵያ ይዝርጋሕ ማለት እዩ። ስለዚ እቲ ስልጣነታት ናይ ዓፋር ዝተፈላለያ ስልጣነታት ኣለዋ። ንዶብ ኣብ ግምት ከየእተወ ዝኸይድ እዩ ማለት እዩ። ስለዚ እቲ ሱልጣን ረሓይታ ብኸምኡ ተጠመት ሓይሽ ካብ ዓሰብ 60 ኪሎ ሜትር ርሒቓ ኣብ ትርከብ ቦታ እዩ። ዝርጋሕኡ ካብ ሪፋይነሪ ጀሚርካ ክሳብ ናይ ጅቡቲ ዶብ ሰጊሩ ከዓ የመሓድሩ። ኩሎም ሓደ ዓይነት ሕብረተሰብ እዮም። ዝተፈላለየ ቀቢላታት ዘለዋ ኣብ ናይ ሓባር ስምምዕ ካብ ሓባር ከዓ ይነብሩ ማለት እዩ። ኣብዛ ወዲአ ኣለኹ። ትቐኒየለይ። ኦኬ፣ ታንክ ዩ። ክንቅጽል ኢና ናብ ሕቶ ንመልሲ። ኣስማሪኖ መጺኻ ኣለኻ ብሪጋድ ተዘይተጋገ ልዕሊ ኩሉ። ኣስማሪኖ ርእየካ ኣለኹ። ኦኬ። ያ፣ ኣነስ እታ ሕቶይ ድረገጽ ኣይበርሀትለይን። እታ ናይ ዓንተወይሲ እንታይ እየ ክብሎ ደልየ ሲ? እዚ ናትኩም ሓንሳብ ባዕለይ እንደ ደሓር ሓራይ ክነግሮ ነግሮ ባዕለይ ዓቕሊ ጥራሕ። እንታይ እየ ክብል ኣነ ሲ፣ እዚ ናትኩም ኣካይዳ ሲ ምስቶም ካልኦት ሲ ብኸመይ ክዕወት ኢልካ ትሓስብ? ንኣብነት ሲ ዓፋር ሰልፍ ዲተርሚነ እዚ ናይ ባዕልና ቦታ ባዕልና ከነመሓድሮ ኢና እንድሕር ኢሉ፣ ኩናማ ከምኡ እንድሕር ኢሉ፣ ሳሆ እንድሕር ከምኡ ኢሉ ሲ፣ እቲ ኣብ ኤርትራ እዚስ ማዕረ ክንደይ ከስርሕ እዩ ምስቶም ካልኦት ደንበ ተቃውሞ? ማዕረ ክንደይ ደስርሓኩም? ምኽንያቱ እቲ ዓብላሊ ሓይሊ እንድሕር ደኣ ትግረን ትግርኛን ትብሎ ኮንካ እንድሕር ዝሃልዩ ሲ፣ ነዚኦም ሕብረተሰባት እዚኣ እቲ ናትኩም ሽግር ወይ እቲ ናትኩም ሓሳብ ክትገልጹ ሲ ማዕረ ክንደይ እዩ ተቐባልነት ዘለዎ? ከመይ ከረኺብኩሞ? ጽቡቕ እቲ ሕቶ ክቡር ሓው፣ ምናልባት ጌጋ መረዳእታ ሒዝካኒ ከይትኸውን ተስፋ ይገብር። ዝብለካ ዘለኹስ ንሕና ሲ እሞ ትግራይን ትግርኛ ሓድነት ንኽንበሃል ሲ እሞ ብስም ሓድነት ብማእከላይ መንግስቲ ኩሉ ክመሓድሮ ቁኑዕ ድዩ? ንሕና ዝብለካ ዘለኹ እንተተረዲእካኒ ማለት እዩ። ዓድኻ ዋላ ኣብነት ክበካ እየ። ንመንደፈራ ወዲ መንደፈራ የመሓድራ ንብል ዘለና ማለት እዩ። እሞ ንመንደፈራ ሲ ኣብ ትሕቲ ሃገራዊ ሓድነት ተባሂሎም፣ ኣብ ትሕቲ ሃገራዊ ሓድነት ተባሂሎም ንገለ ሰባት ብዙሕ ሓላፋታት ምሃብ እዛ ንቃወማ ኢና ንሕና። ሓድነት ተባሂሉ ካልእ ሰብ ከመሓድረካ፣ ሓድነት ተባሂሉ ስልጣን ንሱ ክወሃብ፣ ሓድነት ተባሂሉ እታ ናይ ሃብቲ ናይ ሃገርካ ውሑዳት ሰባት ክብሕትዎ፣ እዚ ግደፍ ዘለዎ ንብል ዘለና። ንሕና ኩላትና ዓዓድና ኣለና፣ ነናትና ጥቕምታት ኣለና። ኣብ ትሕቲ ሃገራዊ ኣብ ናይ ሃገር ደረጃ ዘራኽበና ነገራት ኣብ ናይ ሃገር ደረጃ ብሓንሳእ ክንሰርሕ፣ ሶሪ፣ ኣነ ዝብለኩም ዘለኹ እቲ ናይ ሃገር ናይ ኩሉ እያ። ኣብ ናይ ነፍሲ ወከፍ ዓዲ፣ ከባቢ፣ ዞባ ኩለና ከዓ ናናትና እጃምና ከዓ ነበርክት። ኣብቲ ናይ ሓባር ነገር ከዓ ናይ ሓባር ነገራት ከዓ ንሰርሕ። ንኣብነት ምክልኻል፣ ምክልኻል ሲ ናይ ሓባር ክህልወና ይኽእለና ማለት እዩ። ናይ ባንክ ገንዘባዊ ከዓ ናይ ሓባር ክህልወና ይኽእል ማለት እዩ። ስለዚ እቲ ነልዕሎ ሕቶ ዓለታዊ ኣድልዎ ዘለዎ ዘይኮነስ እጃምና ተሳትፍነትና ኣብቲ ሃገር ክህልወና ኣለዎ ኢና ንሕና ንብል ዘለና። ነውሪ ኣለዎ ዶ ንዓደይሲ ገዛይ ባዕለይ ከመሓድር ምባል ነውሪ ኣለዎ ድዩ? ሓድነት ንክህልዋ ኣለኒ ንክባል ንስኻ ንገዛይ ከተመሓድሮ ቅኑዕ እዩ? ንሕና በቲ ሓደ ወገን ከዓ ነጠምት ተኻ። ስለዚ ሓድነት ኣብ ማዕረ ብዙሕነትን ማዕርነትን ዘተኩር ክኸውን ዳ ኣለዎ እምበር ሓድነት ተባሂሉ እቲ ሓደ ሰብ ከመሓድረካ እውን ኣይኮነን። ስለዚ ሃገራዊ ሓድነትና ክነኸብር እንተኾንና መጀመርታ ናናትና ጎደቦና ንንግበር፣ ኣብቲ ናይ ሓባርካ ናይ ሓባር ነገራት ክንሰርሕ ኢና ትፅቢት ዝግበረሉ። ስለዚ ብስም ሓድነት ዝግበር ዝሸቐጥ ክተርፍ ኣለዎ በሃልቲ ኢና ንሕና። ኣቑርደት ወዲ ኣቑርደት የመሓድራ፣ መንደፈራ መንደፈራ የመሓድሮ፣ ዓሰብ ወዲ ዓሰብ የመሓድሮ። ኣብቲ ናይ ሃገር ከዓ ናይ ሓባር፣ ኣብ ናይ ሓባር ከዓ ናይ ሓባር ከዓ ንሰርሕ። ስለዚ ትግርኛን ትግረን ስለ ዝበዝሑ ሲ ንሳቶም ከመሓደሩ ከለዉ ሎጂክ እውን ኣይኮነን፣ እውን ቅንዕና እውን ኣይኮነን፣ ፍትሒ እውን ኣይኮነን ከዓ። ስለዚ ናተይ ገብር እየ ምባል ካብ ነውሪ ንምንታይ ይሕሰብ? ኣብ ሃገርና እንታይ እዩ ተለሚዱ ኣብ ነዊሕ ብረታዊ ቃልሲ? ሃየ እዚ ትሕቲ ሃገራዊ ስምዒት ኣለዎ፣ ምክንያቱ ምስ ወዲ ዓዲ ይኸይድ ኣሎ። ሃየ እዚ ኣውራጃዊ ስምዒት ኣለዎ። እዚ ናይ ነዊሕ ዝጠፈሸና ኣተሓሳስባታት እዩ። ሓድነት ኣብ ብዙሕነት ዘተኮረ ደኣ ክኸውን ደኣ ኣለዎ እምበር ሓድነት እዚ ብናይ ብዙሕነት ስለ ዘመሓድርና ክኸውን ኣይኮነን። ውዑድ እንተኸና በብዓቕምኻ ምምሕዳር። ስለዚ ካብ ዘተሓሳስበታት ወፂና ኣውንታዊ ኣተሓሳስባ ኣማዕቢልና ናይ ሓባር ስራሕ ናይ ሓባር ዕላማ እንተጠመትናዮ ይሓይሽ። ሓድነትና ከዓ ኣነ ናይ ዓደይ ስለ ዘመሓደርኩ ሓድነት ጎዲሉ ማለት እዩ? እሞ ንስኻ ስለ ዘመሓደርካ ሓድነት ኣለኒ ክበሃል እዩ? ስለዚ ኣስፊሕና እንተጠመትናዮ ይሓይሽ። እዚ ኸ ዘጋራጭወና ነገራት እውን ኣይኮነን። ነናትና ንገብር፣ ነናትና ገጎዶባና ንሓሉ። ፍትሕን ርትዕን ንሓስብ እንተኾና ሲ ንምንታይ ንሕና ብኸምኡ ክንጥምቶ ዘይንኽእል? ስለዚ ብኸምኡ እንተጠመትናዮ ይሓይሽ ባህላ እየ። ኦኬ፣ ክንቅፅል ወዲካ ጋሻና ክንቅፅል ናብ ሪጋ ዘለዉ። ኦኬ፣ ሻፒሮ ኣለኻ? ሻፒሮ። ኦኬ፣ ሻፒሮ ኣለኻ ተኾንካ? ኣለኹ፣ ኣለኹ። Go on, go on ሻፒሮ። ያ፣ ሕቶ ደይኮነሲ፣ ደሓን ሕቶ ዓይነት እያ። እንታይ ክብሎ ደልየ ነዚ ሓውና፣ እቲ ናይ ደቀባት ገለመለ እንዲ ክብል ፀኒሑ፣ ዋላ ኣብ ኣሜሪካ ሕጂ ሲ መን እዮም ኢንዲጂነስ ፒፕል እንድሕር ኢልካስ ሊስት እዩ ደምፀልካ። ከምዚ ኢንዲጂነስ ክበሃል ከሎስ ወዲ ሰብ ሲ ኣብቲ ደንከል ሕጂ ዝዓፋር እዩ፣ ኣነ ኢንዲጂነስ ይብል ኣለዉ፣ ግን ካብኡ ልክዕ ከም ዝተኽሊ በቂሉ ዝወፀ ኣይኮነን። ሕጂ ንኣብነት ኣነ ወዲ ኮሎግዛይ ቅድሚ 800 ዓመት፣ ቅድሚ 900 ዓመት ካብ ታንዛንያ ዝመፃኹ ክኸውን ይኽእል እየ። ሕጂ እቲ ብፍላይ ናይ ታሪክ ናይ ኤርትራ ከዓ ሲ ከምዚ ሰብ ማይግሬት መፂኡ ገይሩ ደይኮነ ድኸል። ሕጂ ንኣብነት ትግርኛ ኣሎ ኣብቲ ከባቢ ዋላ ኣብቲ ዓፋር ዝቕመጥሉ ዋላ እቲ ታሪክ ተሪእኻዮ ሲ ነቲ ከባቢ ሲ ጠገለ ዘይብሉ ትግርኛ እዩ። መይቱ ሕጂ እንታይ ይብል ነይሩ ዓንቶ፣ ኣነ ሲ በስተርጓሚ ክመሓደር ኣይክእልን ኢሉ። ሕጂ ናይ ምስትርጓምን ናይ ገለ እንዳይኮነ ሲ እቲ ዓለም ሲ ንኣብነት እንታይ ይኽእል ነይሩ፣ ፍትሓዊ ዝኾነ መንግስቲ ክመፅእ እሞ ሰብ ሲ በብብቕዓቱ ክሰርሕ። ሕጂ መዓት ትግርኛ ኣለዉ ብ400 ብ500 ኣብቲ ዓሰብ ሓኻይም ዝሰርሑ ኣለዉ መማህርተይ የዕሩኽቲ። ሕጂ እዞም ሰባት እዚኦም ዓፋር ተማሂሮም ክመፅኦ ድዩ ዝደሊ ዘሎ ኣይተረድአን። በስተርጓሚ ክብል ከሎስ እቲ መንግስቲ ሲ ንዑ እዩ፣ እቶም ሰባት ንዑ እዮም ሰርቪስ ዝህቦ ዘለዎም ኖ ከመስግን እዩ ከማን ዘሎ። ሕጂ ፍትሓዊ ዝኾነ መንግስቲ ክመፅእ እሞ ሰብ በብብቕዓቱ ክሰርሕ እንድሕር ኢሉ ፅቡቕ። ሕጂ ብዛ ዓዲ ከም ዝብለካ ዘለኹ ቻይናዊ ኣሎ፣ ሂንዳዊ ኣሎ፣ ገለ ኣሎ። ሕጂ ኣይተመሓዳድረንን ኢኻ ኣይትብሎን ኢኻ። እቲ ቻይናዊ ዋላ ቅድሚ 2 ዓመት ዝመፀ ይኹን ተብቕዓት ኣለዎ የመሓድረካ። ሕጂ ናይ ትግርን ትግርኛን ብዙሓት ስለ ዝኾኑስ ኖ ኖ ንዑመ ነዞም ዓፋር ኣመሓዳድሮ ገለ ይኾነ እቲ እንታይ ምበሃል። ሰብሲ ብብቕዓቱ እስኻ ወዲ ዓፋር ኩን ኣይትኹን ክትሕክም ዶክተር ብቕዓት ተዘይብልካ የመሓድረ የሕክመካ እምበር ታዲያ እንተ ናይ ትምህርቲ ከዓ ይምህረካ። ሕጂ በብብቕዓቱ እዩ። ሕጂ ናብ ሕቶ ናብ እትዋ ሸፒሮ። እዎ ሕጂ ሲ እታ ዝብላ ዘሎ ሲ ኣይተበረትን ከምዚ ናይ ቁሩብ ናይ ፀቢብነት ዘለዎ ዓይነት ኮይኑ ትርኢ። እቲ መንግስቲ ፍትሓዊ ይኮነን ዓሚፅና ኣሎ ብቲ ዓድና ከይንሰርሕ ገለ መለታት እንድሕር ኢሉ ገብእት እያ። እቲ ኣብ ዓደይ መፂኡ ብካልእ ቋንቋ ከገልግለኒ ይብሉን ከብለኒ ይብሉን ግን ኣነስ ቁኑዕ ኮይኑ ኣይረኣየኒ። እንተ ዳ ብብዝሒ ስልጡናት ሕብረተሰብ እንድሕር ኣለዉ ከዓ ዶሚናንት ትኾን ማለት እዩ፣ ዓብላሊ ትኾን ማለት እዩ። ሕጂ ኦሮሞ ብሃንደበት ሕጂ 37 ሚሊዮን እዩ፣ ኣምሓሩ ይበልፆም እዮም። ግን ኦሮሞ ንዛረብ ኢልካ ኣብ ሓደ መዓልቲ ይኮነን። ናይ ኦሮሞ ፀሓፍቲ ሓይላት ክመፁ ኣለዎም፣ ስፖርተኛታት፣ ደረፍቲ፣ ገለ መለታት ክመፁ ኣለዎም። ስለዚ እቲ ዝብሎ ዘሎ ሲ ከምዚ ቁሩብ ናይ ፀቢብነት ገለ ዓይነት ገይሩ ርእዮ ይመስለኒ። ብዝኾነ ይቐነላይ። ዋላ ፀቢብ ንዓይ ትብለና ፀቢብ ዘለካ ንስኻ ኣይትኸውን እምበር። ብዝኾነ ይኹን ናብታ ሕቶኻ ክምለስ፣ ክቡራት ኣድሚን ንሕና ድሒሮም ዝመፁ ዘለዉ ነቲ ሕቶታት ዳግማይ ይሕተት ኣሎ። ክቡር ሓው ኣነ ዝበልኩ ምናልባት ደጊመ ከነፅለልካ፣ ኣነ ሞያውያን ኮይኖም ኣብ ዓድና ኣይስርሑ ኣይበልኩን። ክኢላታት ሓኪም እንተኾይኑ ከም ሓኪም ክገልግል ይኽእል፣ መምህር እንተኾይኑ ከም መምህር ክገልግል ይኽእል። እዚኣ ዘላትና ክሳብ እዚኣ ንሕና ተቃውሞ ዝበሃል ይብልናን። ጸጋታት ናይቲ ዞባ እንተሎ ተጠቀምቲ ዝኾነ ኤርትራዊ ክፉት እዩ። እታ ፖለቲካዊ ስልጣን ግን ንወዲ ዓዲ ይወሃብ ኢና ንብል ዘለና ማለት እዩ። ስለዚ እዚ ኣስተርጓሚ ክብለካ ከሎ ሲ በስተርጓሚ ክንመሓደር እንታይ ዓይነት ተኣምርታዊ ስለ ዘለዎ እዩ ንሕና በስተርጓምቲ ንመሓደር? ስለምንታይ ብቐጥታዊ ቀዳማይ ቋንቋ ሲ ንኽረዳዳእ መሰል ዕዳትን ንምንታይ ዘይወሃቦ? እዛ ሕቶ ስለምንታይ ንሕና ዘይነልዕላ? ስለዚ እዚ በስተርጓሚ ስለተመሓደርና ንሱ ክኢላ ተባሂሉ ድዩ? ንዓዲ ዘመሓድር በቲ ዓዶም ብዓቕሞም ኩናቶም ኣመሓደርቲ እኮ ኣለዎም። እዚኣ ንሕና ፖለቲካ ንብል ዘለና እዚኣ እያ። ካ ኣብ ዞባና ካ ዝኾነ ይኹን ኤርትራዊ ኣይስራሕ ኮፍ ኣይብል ክንሪኦ ይብልና ኣይበልናን። ካብ ዓለታውያን ኣይጠመትናዮም። ኤርትራውያን ኣሕዋትና እዮም። ክሰርሑ ከበርክቱ መሰሎም ከዓ ክፉት እዩ። ንሕና ንዓግቶ ነገር ኣይኮነ፣ እዚ መሰረታዊ መሰላት እዩ። ስለዚ ንሕና ንብል ዘለና እዚ እቲ ኣክቲቭ ኮይንና ክንሳተፍ ኢና እታ ነገራት ንብል ዘለና። ብዝኾነ ይኹን እዘን ሕቶታት ይደጋገማ ኣለዋ ክቡር ኣድሚን። ኣብዛ እወ፣ እወ፣ ጋሻና ቁሩብ እቲ ሕቶታት እውን ኣብ ሓደ ግዜ ናብ ምትልላኽ ዓይነት እዩ እቱ፣ እስከ ዘይሓተቱ ኣብ ሪጋ ስለ ዘለዉ ካብኦም፣ ኣይ ሆፕ ከዓ ፍልይ ዝበለ ሕቶታት ክንሰምዕ ተስፋ ገብር። ፋታ ኣለኻ እንተኾንካ፣ ፋታ፣ እወ፣ ርእይቶ ክቡራት ኣሕዋት፣ ተጸመሙ ኢኹም ንርእይቶ፣ በጃኹም። ምኽንያቱ ሓደ ኣርእስቲ፣ ብሕጽር ዝበለ መግለጺ ይወሃብ፣ ደሓር ከኣ ብሕቶን መልስን ይዛዝም፣ ይበስል ማለት እዩ። ጋና ሕቶን መልስን ከይወደአ ከሎ ኣብ ርእይቶ ክትኣቱ ምህዋኽኩም፣ ቁሩብ ሓደ ሓደ ግዜ ሲ የሰክፈካ እዩ። ጋና ከይዋሃለልካ እቲ ኮምፕሊት ስእሊ፣ ቁሩብ ክስታይ ንጸመም እቶም ርእይቶ ክትቡ ትደልዩ። ዕድል ናይ ጋሻና ብሕቶን መልስን እዩ ዝያዳ እቲ ናቱ ርእስቲ ዝብል። ኦኬ፣ እሞ ናብ ሕቶና እንተኸድና ተመራጺ እዩ። ጎን ፋታ፣ ሶሪ፣ ተሓዘለይ፣ ኣብ ሪጋ ናትካ ከምኡ ኦኬ፣ ጸገም የለን። ኣነ ኣጋጣሚ ቁሩብ ሓንሳብ ዶ እዚኣ ሓይሊ መንእሰይ ሓንሳብ ፈታሓ ወይ ለኣኑ ሪኦ ኣለኹ ተደጋጋሚ ምትህልላኽ ገጽና ከይዳ ኣለና እሞኒ ኣጋይሽ ሒዞሞ መጺኦም ዘለዉ ኣርእስቲ ኣሎ እሞ ካብቲ ኣርእስቲ ወጺኹም ንኽትሓቱ በጃኻትኩም ኣብ ምትህልላኽ ኣይተእትዉና። እዚ ግዜ እዚ ግዜ ነንሕድሕድና ንተሃላለኸሉ ኣይኮነን። ሃገር ኣብ ሓደጋ እንዳንቆልቆለት ከላ ንሕና እንድሕር ክንተሃላለኽ ኮይና ሓንቲ ለውጢ ከነምጽእ ኣይንኽእል ኢና። ኣብታ ዘላ ኣርእስቲ ናብኣ እንተኸድና ይሓይሽ። ፕሊስ ክቡራት ኣሕዋት ናባኻ ፈታሓ ወይ። ኦኬ፣ ቴንክ ዩ ሓትነትና። ሶሪ። ትሕቶ ኣጋጣሚ ኣነ ቁሩብ ደንጉየ እንደ መጽእ ጋሻ ክመጽእ ከሎ ኢድመይ ተሓቲቱ ክኸውን ይኽእል እዩ። ተሓቲቱ ተኾይኑ መሊሰ እየ ክትብለኒ መሰል ኣለካ። ተሓቲተ እየ እዚኣስ ክደግማ ኣይደልን እየ እንተኢልካ ጸገም የለን። ኣነ እንታይ ክሓትት ደልየ ዘለኹ፣ ከም ንስኻ ከም ሓደ ካብ ብሄረ ዓፋር ምዃንካ፣ ኣብዚ ናይ ዶብን ልኡላውነትን ዘለዎ ኣረኣእያ ናይ ህዝቢ ዓፋር ከመይ እዩ? ማለት ኣብ ኢትዮጵያ ዘሎ ዓፋርን ኣብ ጅቡቲ ዘሎ ዓፋርን ኣብ ኤርትራ ዘሎ ዓፋርን ሓደ እዩ ዝብል ርድኢት ዘሎ ኮይኑ ይስምዓኒ። እቲ ናይ ዶብን ልኡላውነትን ዘለኩም ኣረኣእያ ከመይ እዩ? ካልኣይቲ ኸኒ፣ ኣብ ምሕደራ ናይ ሃገርና እቲ ምሕደራ ብፍልጠት ወይ ካብ ኣመሓዳሪ ናይ ዓዲ ጀሚርካ ስጋብ እቲ ላዕለዋይ ኣካል ናይ መንግስቲ ዘሎ ብፍልጠትን ብዲሞክራስን ብሕግን ክንመሓደር ኣለና ዝብል እምነት ድዩ ዘለኩምስ ወይ ብእንዳን ብዓድን ከባብን? Thank you. ዜና ናተይ ሕቶ። ተቐዳሚት ሕቶ፣ መልሰ ነይረ ብዛዕባ ናይ ዶብ ዝምልከት፣ ፍሉይ ርእይቶ የለን። ኣብ መንጎ ክልተ ሃገራት ናይ ዝግበር ካብ ኤርትራ እዚ ናይ ኣልጀርስ ስምምዕ፣ ዝተባህለ ነገራት ኣሎ። ፋይናል እንድ ባይንድን እዩ፣ ዕድል ኣይህብን እዩ። ንዑ ንምትግባርካ ክሳብ ን16 ዓመታት ክልተ ሃገራት ከዓ ጠጠው ኢለን ፀኒሐን። ብወገን ኤርትራ ዝመሓድራ ዝነበራ ናብ ኢትዮጵያ ዝኸዳ ዓድታት እውን ኣለዋ። ብናይ ደንከል፣ ብናይ ሰሜን ደንከል ኣሎ፣ ማእከል ደንከል ኣሎ፣ ደቡብ ደንከል እውን ኣሎ። ዝኸዳና እውን ኣለና ማለት እዩ። ስለዚ እዚ ነገራት እዚ ንሕና ድማ፣ ምክንያቱ ሓደ መዕለቢ ክግበር እንተኮይኑ ሓደ መረዳእታ እውን ክህሉ ስለ ዘለዎ፣ ንሕና እቲ መጀመርታ ከም ውድብ እዚ ዝተገብረ ናይ ኣብ መንጎ ኤርትራን ዝነበረ ናይ 20 ዓመት ኣይ ኩናት ኣይ ሰላም መዕለቢ ብምርካቡ ሕጉሳት ኢና። ምክንያቱ ብሰንኪ እዚ ኣይ ኩናት ሰላም ዝተመዛበለ ህዝቢ ኣሎ። ኣብ ኩሉ ኣብ ደረጃ ሃገር ሓደ ሰብ እፎይታ ክረክብ እዩ። እቲ ቃልስና ድማ ከዓ ሰላምን ምርግጋእን ዲሞክራሲ ዘለላ ሃገርና ንምርካብ ዝግበር ቃልሲ ስለ ዝኾነ፣ ካብ ናይ ኩናት ሓደጋ ዘንፀለው ፅባሕ ብምውፅኡ በዚ ኣውንታዊ መንገዲ ንሕና ንጥምቶ ማለት እዩ። ስለዚ እቲ ናይ ዶባት ብንፁር ዝተፈልጠ ነገራት የለን። እቲ ውሳነ ከዓ ህዝብታት ዝወሰኖ ነገራት ስለ ዘይኮነ ብሕቡራት ሃገር ስለ ዝወሰኖ እቲ ውሳነ ከዓ ንኩሉ ከም ቅቡልና ንሕና ክንወስዶ ንኽእል ማለት እዩ። ብኸምኡ ኢና ክንትግብራ ንኽእል ማለት እዩ። እቲ ምምሕዳር ዝምልከት፣ ምምሕዳር ነፍሲ ወከፍ ዓዲ ንዓዓ ዝኾንዋ ደቀባት ኣለዋ፣ ኣህዛብ ኣለዋ። ስለዚ እቲ ዝግበር ምምሕዳር ከዓ ብደረጃ ዓዲ ንዓዓ ዝኾኑ ሰባት ስለ ዘይስእን ካብኦም ክኾኑ ኣለዎም። ካብኣቶም ዓቕምን ብቕዓትን ከመሓድር ዝኽእል ከዓ የመሓድሮም። እዚኣ እታ መሰረታዊ መትከል ዘላትና ማለት እዩ። ኣብቲ ናይ ሃገር ደረጃ ከዓ ናይ ሃገር ካብ ሓንሳእ ንሰርሖ ማለት እዩ። የቐንየለይ። ኦኬ፣ ታንክ ዩ። ኣብ ሪጋ ዘለዉ ክንቅፅል። ሬድሲ ስቲል ኣብ ናይ ርእይቶ መደብ እያ እታ ናትካ፣ ኣብኣ ክገድፈካ ኢድካ ምሽ ዶ? ሬድሲ እታ ናይ ሕቶ ክቕፅል። ስጋል ሓውና ኣሎ፣ ኣይ ቲንክ ድሕሪኻ። ሴንጋል ኣለኻ ዶ? ሴንጋል ኣለኻ? እዋ፣ ስማዕ ዶ ኣለኹ? ስማዕ ዶ ኣለኹ? ስማዕ ኣለኻ ክቡር ሓው፣ ቀፅል። ጽቡቕ። ኣቶ ኑር መሓመድ፣ ክትህቦ ዝጸናሕኻ ቁሩብ እኳ ዶንጌ ስለ ዝኣተኹ እምበር፣ ዳርጋ ሰሚዐ፣ ብሕልፊ ኣብቲ መወዳእታ ንኹሉ ዳርጋ ተጠቓልሎ ስለ ዝነበርካ ሰሚዐ፣ የመስግነካ። ናብ ከምዚ ፓልቶክ መጺኹም፣ ዝያዳ ነቶም ብዙሕ ብዛዕባኹም ዘይንፈልጥ ዝነበርና ንኸተፍልጡና፣ ሓበሬታ ንኽትህቡና ትገብርዎ ዘለኹም ጻዕሪ ከኣኒ ኣብ ምኹስኳስን ምስራጽን ሓባራዊ ርድኢትን ኣፍልጦን ኤሪትራውያን ዓቢ ተራን ጽልዋን ከም ዝህልዎ ኣይጠራጠርን። እዚ ምኹስኳስን ምስራጽን ሓባራዊ ርድኢትን ኣፍልጦን ከኣኒ ንሰላምን ምዕባለን ኤሪትራ ኣወንታዊ ተራ እዩ ዘለዎ። ስለዚ ኣወንታዊ ተራ ኢኹም ተበርክቱ ዘለኹም። ንብዙሕ ግዜ ክውረ ክዝረብ ዝጸንሐ ነገራት ኣሎ። ንሱ ንብዙሓት፣ ሕጂ ኣብዚ ሕቶን መልስን ክሰምዕ ክደሊ ከለኹ፣ ካብቲ ክንሰምዖ ዝጸናሕና ቀደም ዝተፈልየ ኮይኑ ስለ ዝተረኽበ ሰብ ንኽርድኦ ከማን ቁሩብ ዘጸግሞ ዘሎ ኮይኑ ይስምዓኒ። ስለዚ ነቲ ግጉይ ሓበሬታታት ኣብ ልዕሌኹም ክንዛሕ ዝጸንሐ ከምዚ ጌርኩም መጺኹም እንዳነጸርኩም ምስ ኣሕዋትኩም ከተቕርቡ፣ ደኺምና ከይበልኩም ደጋጊምኩም ምጹ እሞ ኣጸቢቑ ሰብ ክርድኣኩም እዩ። ገሊኡ ዘይተረድኣኩም ዘሎ ከም ዝርድኣኩም ምንም ኣይጠራጠርን። ስለዚ በዚ ከመስግነኩም ይደሊ። የቐንየለይ። ኣብ ገለ ገለ ነጥብታት ኣለዋ ምሳኻ ዝሰማምዓለን፣ ንዐአን ቅድም ክገልጽ ኣፍቅደለይ። ሓንቲ እንታይ ነይራ? ንኣውቶኖሚ ዝምልከት፣ ንኣውቶኖሚ፣ እዚ ንኣቀራርባ ምናልባሽ ኣብ ቃላት ምትዕርራይ የድልያ እንተኾይኑ ደሓን ክትረአ ትኽእል ትኸውን። ብመንፈሱ ግን እቲ ኮንሰፕት ከም ሓሳባት ገይረ ክወስዶ ክደሊ ከለኹ፣ እቲ ኣቕሪብኩሞ ዘለኹም ናይ ኣውቶኖሚ ምሕደራ ትብል ግን እዚ ዘይምእኩል ምሕደራ ኢልና እንድሕር ወሲድናዮ፣ ሕጂ እታ ፌደራሊዝም እንድያ ቁሩብ ናብ ካልእ ገጻ ካልእ ዘየደለየ ትርጉም ትህብ ዘላ ኮይና ዝስምዓኒ ዘላ። ክትቀርቡ ክትደልዩ ከለኹም ዘይምእኩል ምሕደራ እንዳበልኩም ድሕሪ ኣቕሪብኩማ ኣጸቢቓ ንኩሉ ሰብ ዝያዳ ብርህቲ ክትኸውን ትኽእል እያ። እንታይ ክብል ደልየ? እዚ ዘይምእኩል ምሕደራ መሰል እዩ። መሰል ናይ ኩሉ ኤሪትራዊ እዩ። ኩሉ ኤሪትራዊ ኣብ ዘለዎ ከዓኒ ዘይምእኩል ምሕደራ ክጣበቀሉ ንሱ ጥራሕ እዩ ከዓ ዘዋፃና። ኣዝዩ ምእኩል ዝበሃል ምሕደራ ርኢናዮ ኢና። ክሳዕ ሕጂ ክንደይ ዋጋ ከፊሉ። ስለዚ ህዝቢ በብኣከባቢኡ ባዕሉ ከመሓድር ኣለዎ ዝብል ያታዊ ኣካይዳና እዩ ነይሩ። ነቲ ያታዊ ኣካይዳና ኣማዕቢልና ሕጂ እውን እዚ ዘይምእኩል ኣመሓድራ ዝብል የዋፅኣና እዩ። ቅልጣፈ ይፈጥር፣ ስሉጥነት ይፈጥር፣ ዝያዳ ንምርድዳእ ይፈጥር፣ ኣከባቢኻ ዝያዳ ንምቁፅፃር ይፈጥር። ባህልን ብሕልፊ ዳይቨርሲቲ ኣብ ዘለዎ ኣከባቢ ሕብረተሰብ ከዓኒ ኣዝዩ ፍቱን መድሃኒት እዩ። ስለዚ ኣነ ምሳኻ ኣብዚኣ ይሰማማዕ። እታ ዘይምእኩል ምሕደራ፣ ኣብቲ ዘይምእኩል ምሕደራ ክንመፅእ ክንደሊ ከለና ግን ህዝቢ ባዕሉ ንባዕሉ ከመሓድር ኣለዎ። እቲ ቃልስና ዝነበረ እኮ ህዝቢ ኤሪትራ ሲ ርእሰ ውሳኔ ናይ ህዝቢ ኤሪትራ ክንብል ክንደሊ ከለና ህዝቢ ኤሪትራ ካልኦት ኣህዛብ መፂኦም ብዛዕባኡ ክዛረቡ የብሎምን እያ ነይራ። ብዛዕባ ናይ ግዳም መግዛእቲ ክንብል ክንደሊ ከለና ናይ ግዳም መግዛእቲ መፂኦም ንህዝቢ ኤሪትራ ንሶም ኣይኮኑን ዝውስኑ። መጻኢ ዕድሉ ህዝቢ ኤሪትራ ባዕሉ እዩ ዝውስን ኢና ንብል ነርና። መቐጸልታ እዚኣ እያ ከዓ ናቱ። እዛ ሕጂ ዘቕረብካያ ዘይምእኩል ትብል ዘላ ሓፈሻዊ ምርድዳእ ምስ ፈጠርና ኣብቲ ሓፈሻዊ ምርድዳእ ዝተፈጠረ ስኒትን ክሳይ ምርኩስ ጌርና ኣከባቢና ከዓኒ ህዝቢ ኣከባቢኡ ተስምዕ ኮይና ስለ ዝተረዳእትኒ ኣነ ድግፋ እየ። ቅንዕቲ እያ። ንህዝቢ ኤሪትራ ከዓ ዝያዳ ስኒት፣ ሓድነት፣ ሰላም፣ ራህዋ ክትፈጥረሉ ትኽእል ምዃና ከዓ ይተኣማመን። ኣብ ንምምሕዳር ኣብቲ ኣከባቢኡ ከመሓድር ከሎ ክንብል ክንደሊ ከለና ህዝቢ ብደቂ ዓዱ ትብል ቃል እያ ምናልባሽ ፍልልይ ፈጢራ ዘላ እሞ ኣብኣ ከነስተብህለላ። ኣነ መብዛሕትኡ ግዜ እዛ ትብላ ዘለኻ እንድያ፣ ግን ናይ ቃላት ብዙሕ ግዜ ዘየድሊ ምርድዳእ ይፈጥረልና። ንኣብነት ከምዚ ጌርኩማ ነርኩም እንተትኾኑ ኸ፣ ኣመሓደርቲ ዓዲ፣ ኣመሓደርቲ ወረዳ ንበሎ ንኡስ ዞባ፣ ከምኡ እውን ኣመሓደርቲ ኣውራጃ ንበሎ ዞባ፣ ህዝቢ ብነፃን ርትዓውን ኣገባብ ኣመሓደርቱ ክመርፅ፣ ህዝቢ እቲ ነባሪ ብነፃን ርትዓውን ኣገባብ ኣመሓደርቱ ክመርፅ፣ ከምኡ እውን ብቕዓቶም ይኹን ተኣማንነቶም ትሕቲ ትፅቢቱ ኮይኑ ምስ ዝረኽቦ ድማ ካብ ስልጣን ከውርዶም ከም ዝኽእል ንኣምን ትብል ከም ፕሪንስፕል እንተተቐቢልናያ፣ ህዝቢ እቲ ኣከባቢ ብቕዓት ኣለዎ ከደዩ ብቕዓቱ እንተ ደኣ ዘይሪኦ ከዓ ከውርዶ እዩ። እታ ካልኣይቲ ከዓ ኣብዚ ትመፅእ ዘላ እንታይ እያ? እቲ መሰል ናይ ህዝቢ እዩ። ህዝቢ ማለት እዩ ኣብታ ኣከባቢ ዝነብር ህዝቢ ማለት እዩ። ዓንተ ወይ እንታይ ንብል ነርና? ህዝቢ ኤርትራ ኣብ ኩሉ ቦታ ክነብር መሰል ኣለዎ እንተ ደኣ ኢልና፣ ሕጂ ባዕልና ከዓ ምቕያድ ከይትኸውን፣ እቲ ኣብ ሓደ ኣከባቢ ኣብ ኣስመራ ዘሎ ካብ ኩሉ ዝመፀ እንተ ደኣ ኮይኑ፣ ዓፋር ኣሎ፣ ቢለን ኣሎ፣ ገለ ኣሎ፣ ኣብ ኣስመራ ቅመጥ ተሎ ኣመሓዳሪ ናይ ኣከባቢኡ እቲ ነባሪ ህዝቢ ክመርፅ ኣለዎ እንተበልና፣ ኣብ ዓፋር ከዓ እንተ ደኣ ኸይድና ኣብ ዓፋር ኩሉ ክነብር ይኽእል እዩ ክትብል ፀኒሕካ። ፅቡቕ። ስለዚ ኣመሓደርቱ ከ መን ይመርፅ? እቲ ህዝቢ ብነፃን ርትዓውን ኣገባብ ኣመሓደርቱ ይመርፅ ጌርና እንተነቕርባ ንኩሉ ሓቋፊትን ብጣዕሚ ፌር ዝኾነትን ክትኸውን ትኽእል ኮይና ትስማዓኒ እሞ፣ እቲ መንፈስ ከምኡ ኢኹም ሓሲብኩሞ፣ ኣብ ናይ ቃላት ምናልባሽ ክስታይ ከይትህሉ ምትዕርራይ ዘድልያ እንተኮይኑ ዳግም ክትሓስቡላ ኢለ። እዚኣ ምስቲ መንፈሱን ትሕዝትኡን ግን ኣነ ሰማማዕ እየ። ናይ ኣውቶኖሚ ሕቶ እዩ፣ ናይ መሰል ሕቶ እዩ። ህዝቢ ኣከባቢኡ ባዕሉ ኣመሓደርቱ ክመርፅ ክኽእል ኣለዎ። እዚ ሕጂ ንሰምዖ ዘለና በብኣውራጅኡ ኣውራጃይ ዶ ኣውራጃይ ዶ ንብል ዘለና ከዓኒ እሱ ዝተበገሰ እዩ። ስለዚ ህዝቢ ባዕሉ መራሕቱ ክመርፅ ክኽእል ኣለዎ። ኣብቶም ዝተመርፁ መራሕቱ ከዓኒ ትሕቲ ትፅቢቱ ኮይኖም ዝረኽቦም ከዓኒ ባዕሉ ከውርዶም ክኽእል ኣለዎ። ሓደ ካብቲ ናይ ፖለቲካዊ ዕብለላ ንብሎ ዘለና ሕጂ እኮ ኣብ ኤሪትራ ይኹን ኣብ ኩለን ዲክታተርያዊ ስርዓት፣ እቲ ዲክታተርያዊ ስርዓት ናቱ ካድረታት ዝኾኑ ንዕኡ ጥራሕ ዝእዘዙ ንናይ ህዝቢ ድልየትን ረብሓን ኣብ ግምት ዘየእትዉ ኣመሓደርቲ ይመርፅ ኢና ንብል ዘለና። ሕጂ ንግደፎ፣ እቶም ቋንቋ ዘይክእሉ እዮም መፂኦም፣ እቶም ገለመለ ዝብል እሳ እንድያ ተጋግየና ዘላ። ድሓር ክዛረብ እየ ብዛዕባ ዓፋር ኣፀቢቐ ፈልጥ እየ። እቶም ቋንቋኹም ዘይዛረቡ ጥራሕ ድዮም ምስ ኢሳያስ ተሻሪኾም ንህዝቢ ዓፋር ዘሳቕይዎ ዘለዉ ናብ ትብል እንድያ ተምፃና። ንሱ ጥራሕ ኣይኮነን። ሕጂ ንናይ ዓፋር ስለ ዝመፀት ናብኡ ከይድ ኣለኹ እምበር ኣብ ብሄረ ትግርኛ ምስ ኢሳያስ ኮይኖም እቶም ደቁን ኣሕዋቱን ዝበሃሉ ብሄረ ትግርኛ ነቲ ብሄረ ትግርኛ ደም ከንብዕዎ ይረኣዩ ኣለዉ። ቤንዓምር እንተኢልካ እቶም ደቁን ኣሕዋቱን ዝኾኑ ቤንዓምር ምስቲ ስርዓት ተሻሪኾም ነቲ ህዝቢ ቤንዓምር ደም የንብዕዎ ኣለዉ። ከምኡ እንዳበልና እንዲና ንኸይድ። ስለዚ ናብኡ ንምፃእ። ኣነ ወዲ ዓደይ ስለ ዝኾነ ሲ ናይ ግድነት ንሱ እዩ ክመርፆ ዘለኒ ኣብ ዝብል ኣይኮነን። እንታይ እዩ ግን እቲ መሰለይ እቶም ነበርቲ ናይቲ ኣከባቢ ብነፃን ርትዓውን ኣገባብ ኣመሓደርቶም ክመርፁ ኣለዎም። ብቕዓቶምን ተኣማንነቶምን ከዓ ትሕቲ ትፅቢቱ ኮይኖም ዝረኽቡ ህዝቢ ብዘይ ናይ ማእኸላይ መንግስቲ ኢደ ምትእትታው ካብ ስልጣኖም ከውርዱ ኣለዎም ዝብል ኣምር እንተንሕዝ ዝያዳ ተዓራቒት ኮይና ትስምዓኒ እየ ክብል ደልየ። ናብታን ካልኣይቲ ዓባይ ሕቶ ኣቕሪብካያ ዝነበርካ ወፅዓና ወፅዓና እዩ። ምስጋርካ ብርሓው ንሕና ዲሰንትራል ንብል ከለና እዚ እቲ ህዝቢ ዘማእከለ ክኸውን ኣለዎ ኢና ንብል ዘለና። እቲ ዓዲ ንዓ ከመሓድርዋ ዝኽእሉ ሰባት ባዕላ ትምረፅ። እዚኣ እታ መሰረት ናትና ንብል ዘለና እምበር ካልኦት መንግስቲ ዘሸሞም ሰባት ካብቲ ዓዲ ክኸውን ኣለዎ ኣይበልናን። እቲ ዓዲ ንዓ ከመሓድርዋ ዝኽእሉ ባዕሎም ይምረፁ። እዚኣ እታ መሰረታዊ። ፅቡቕቲ። ብደቂ ዓዲ ቀፅል፣ ቀፅል። ሰገናይቲ ወዲ ሰገናይቲ ዝበልኳ ምኽንያት እንታይ? ሰገናይቲ ንዓኦም ከመሓድሩ ዝኽእሉ ካብ ማእከሎም ባዕሎም ይምረፁ፣ ባዕሎም ይወስኑ። ኣነ ንሰገናይቲ ዘመሓድር ካብ ደቂ ኣምሓራ የምፅኣላ የብላካ ኣለኹ። እዚኣ እታ መሰረታዊ ነገር። ባዕሎም መፅኦም ባዕሎም የውርድዎ። መሰረት ዲሞክራሲ ካብ ዓዲ ክጅምር ኣለዎ ኢና ንብል ዘለና። እዚኣ እታ ክምልኣልካ ደልየ ዝነበርኩ። ንሕና ከምኡ ኢና እታ ሓሳብና ኑር፣ ዝበልካ። ኑር፣ ምሳኻ ኣለኹ ተሰማሚዐ እንዴ። ኣብ ቃላት ግን ብደቂ ዓዲ ኣይንበል፣ እቶም ተቐማጦ ናይቲ ኣከባቢ ንበል እየ ዝበልኩ እምበር ምሳኻ እኮ ተሰማሚዐ ኣለኹ። ኣብቲ ሓሳብ ብመንፈስ ተሰማሚዐ፣ ኣብ ቃላት ግን ንጠንቀቕ ጥራሕ እየ ክብል ፈቲነ ነይረ። ስለዚ እቲ ኮንሰፕት ቅቡል እዩ፣ ዴሞክራቲክ እዩ። ንዓፋር ጥራሕ ዘይኮነ ዝመሰል እዚ ዝግብኦም ንምሉእ ህዝቢ ኤርትራ ይግብኦ ስለ ዝኾነ ብኸምኡ ጌርና ነቕርባ። ንኩሉ ህዝቢ ኤርትራ ብማዕረ ዓንተወይ እንታይ ኢልካ ወፅዓኹም ወፅዓና እዩ፣ ወፅዓና ከዓ ወፅዓኹም ኢልካ ሓቅኻ። ወፅዓና ወፅዓኹም ኮይኑ ወፅዓኹም ከዓ ወፅዓና ስለ ዝኾነ ነዚ ናይ ሓባር ሽግር ብናይ ሓባር ፍታሕ ክንገብር መታን ኣብ ክንዲ ንዓፋር ብደቂ ዓፋር ትመሓደር ንብል ህዝቢ በብዘለዎ ኣከባቢ ብነፃን ርትዓውን ኣገባብ ኣመሓደርቱ ይምረፅ እንዳበልና ክንዛረብ ክንደሊ ከለና ከምኡ ከዓኒ ናብ ከባቢና ክንብል ክንደሊ ከለና ዝሓሸ ክኸውን ዶ ምኸኣለ ጥራሕ እየ ክብለካ ደልየ እምበር ተቐቢለ ኣለኹ ምሳኻ። ናብ ካልእ ሕቶ ክኸይድ ናይ ሱልጣን ረሓይታ ኣነ መሓመድ ኑር ኣስመራ እየ ተወሊደ ዓብየ። በጋጣሚ ግን ምስቲ ስርዓት ኣብ ሓላፍነት ስለ ዝነበረኒ ዞባ ደቡባዊ ቀይሕ ባሕሪ ኣፀቢቐ ካብዞም ዝፈልጥዎም ሓደ እየ ክብል ይኽእል። ናይ ኢንዱስትሪ ሓላፊ ኣብ ዝነበርኩሉ እዋን ክትሓተለይ ትኽእል ኢኻ። ኣብ እዞም ንኣሽቱ ናይ ጨው ዘፍርዩ ትካላት ኣብ መንካዕካዕ፣ ኣብ በርዓሶሌ ገለመለ ዝነበሩ ስሞል ሶልት ፕሮዲሰርስ ንዕኦም ኣብ ምትብባዕ ምስ ዩኒሴፍ ኮይና ምስ ክፍሊ ኢንዱስትሪ ብዙሕ ተመላሊሰ ሰሪሐ። እቲ ኣከባቢ ሰብ ብጣዕሚ ፈልጦ እየ። ቁኑዕ ህዝቢ እዩ። ኣፀቢቐ እየ ዝፈልጦ። ኣብኡ ንመነባብሮ ናይቲ ህዝቢ ንምምሕያሽ ዝሕግዝ ስራሓት ብዙሕ ሰሪሕና ኢና። ተመላሊሰ ልዕሊ 4 5 ዓመት ተመላሊሰ እቲ ኣከባቢ ይፈልጦ። ብድሕሪኡ እውን ናይ ሃብቲ ማይ ኣመሓዳሪ ኣብ ዝነበርኩሉ እዋን ኣብ ደቡባዊ ቀይሕ ባሕሪ ብዙሕ ናይ ማይ ፀገም ስለ ዘሎ ህዝቢ ኣኪብና ፀገሞም ክገልፁ መደብ ስራሕ ክወፅዩ ናይ ማይ ኩዕታ ኣብኡ ክካየድ ኣብ ብዙሕ ቦታ ብዙሕ ግዜ ተመላሊሰ እየ። ስለዚ ነቲ ኣከባቢ ኣፀቢቐ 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 ይፈልጦ እየ። ካብቲ ኣነ መበቆል ዓደይ ዝበሃል ኣከባቢ ዘይፈልጦ ካብኡ ንላዕሊ ንደቡባዊ ቀይሕ ባሕሪ ይፈልጦ። ሕጂ ምስቲ ናይ ሱልጣን ናይ ረሓይታ ዘምፃኻዮ እንድዩ። መብዛሕትኡ ግዜ ኣብኡ ክንከይድ ክንደሊ ከለና ቅድሚ ስራሕና ምጅማርና ከማን ነቲ ባህሊ ከነኽብር ናብኡ ከይድና ኢና ኢድ ንነስእ ነርና። ኣነ ብጣዕሚ እቲ ኣብኡ ዘሎ ምናልባሽ ሕጂ እቶም ርሒቖም ዘለዉ ነቲ ባህሊ ዘይፈልጥዎ ኣመሓደርቲ ሱልጣናት ኣለዉ ክትብሎም ክትደሊ ከለኻ ካልእ ክመስሎም ይኽእል ይኸውን። ከምዚ ኣነ ዝረኸብኩ ዕድል ረኺብኩም ኣብቲ ቦታ ከይድኩም ነርኩም እንተትኾኑ ንኹሉ ጋሻ ከመይ ገይሮም ከም ዘኽብሩ፣ ከመይ ገይሮም ከም ርኢኹሞም ነርኩም እንተትኾኑ ልብኹም ምተመሰጠ ነይሩ። ኣዝዮም ሰብ ኣኽበርቲ ጥዑያት ሕብረተሰብ ምዃኖም ኣነ ክምስክር ይፈቱ፣ ምኽንያቱ ርእየዮ ስለ ዝኾንኩ። እቲ ስልጣኔ እቲ ባህሊ እቲ ምዕቡል እዩ። ከምቲ ዓንተወይ ትብሎ ዝነበርካ ሃብታምን ድኻን ውሑድን ብዙሕን ዘይብል ገለ ትብሎ ዝነበርካ፣ እዚ እቲ ኢንዲጂነስ እንድዩ ኣብ ኩሉ ሕብረተሰብ ናትና ኣሎ፣ ነናቱ ዝሓለወ። ንሱ ክንዕቅቦ ክንክእል ኣለና። ንዕኡ ከነጥፍእ ስለ ዝፈተና ጥራሕ ኢና ከዓ ኣብ ከምዚ ሕማቕ ክስታይ ወዲቕና ዘለና። ስለዚ ነቲ ስኻ ዝበልካዮ ሃብታም ዝኾነ ያታዊ ልምድን ባህልን ኣሎ፣ ክዕቀብ ይግብኦ እዩ ንዝበልካዮ ኣነ ብወገነይ ይድግፎ፣ ኣገዳሲ እዩ። ኣባኹም ጥራሕ ኣይኮነን ግን ኣብ ኩለን ኣከባቢ ኣለና። ንሱ ግን ነቲ ሓድነት ናይ ኤሪትራውያን ብዘይ ዕንቅፍ መገዲ ከመይ ገይሩ ተዋዲዱ ከዓ ይስራሕ፣ ኩልና ኮፍ ኢልና ክንሰርሓሉ ዘለና ይመስለኒ እምበር ሓድሽ ነገር ኣይኮነን። ምናልባሽ እቶም ከተማ ዝዓበና ኢና ዘይንፈልጦ እምበር ኣብ ኩሉ ኣከባቢ ኣሎ። ስለዚ ኩሉ እቲ ያታዊ ባህልታትና ጸጋታትና እዩ፣ ክዕቀብ ኣለዎ። ነቲ ሓድነት፣ ነቲ ዜግነት፣ ነቲ ኤሪትራዊ ልኡላውነት ብዘይትንክፍ ኣገባብ ክሰርሕ ይኽእል ዶ ንዝበልካዮ ርእየ እየ ኣነ። ካብ 1991 ክሳዕ እዚ ኲናት ናይ ወያነ ዝለዓለሉ ዝነበረ እዋን ኤሪትራውነቶም ኣሚኖም ኣብ ሓደ ኤሪትራዊ ዜጋነት ምዃኖም ንኩሉ ኤሪትራዊ ከም ሓዎም እንዳረኣዩ፣ በቲ ያታዊ ባህልታቶም ከዓኒ ምስቶም ካልኦት ጎረባብቲ ዘሎ የሕዋቶም ተሳንዮም ዝነብሩ ኣሕዛብ ምዃኖም ይፈልጥ። እዚ እቲ ዓንተወይ ትገልጾ ዝነበርካ ምስቶም ካልኦት ኣብ ጅቡትን ኣብ ዓፋርን ኣብ ጅቡትን ኣብ ኢትዮጵያን ዘለዉ ዝምድናታት ተኸባቢሮም ይነብሩ እዮም ንትብሎ ነቲ ሓድነት ናይ ኤሪትራ ዝዘርግ ኣይኮነን፣ ነቲ ልኡላውነት ናይ ኤሪትራ ዝጻረር ኣይኮነን። ኣነ ይምስክረሉ እየ፣ ርእየ እየ። ዋላ ሓንቲ ንዕኡ ብዘይ ዕንቅፍ መንገዲ ክስርሓሉ ሓደ 6 7 ዓመት ርእየ ነይረ። ጉድለታት ነይሩ ክኸውን ይኽእል፣ ግን እቲ ባህሊ ንጹር ምዃኑ ግን ይርድኣኒ። ስለዚ ኣብኡ ክድግፈካ እየ ደልየ። ስለዚ ንናይ ዓፋር ክንድግፍ ጥራሕ ዘይኮናሲ፣ ኣብ ቦትኡ ከምኡ ዝኣመሰለ ሃብታም ተመክሮታት ኣሎ፣ ያታዊ ባህልታትና። ንሱ ኣጥፊእና ኢና ናብዚ ወዲቕና ዘለና። ስለዚ ንኩሉ ያታዊ ባህልታት ከምኡ ዝኣመሰለ ክንሕብሕቦን ክንሕልዎን እዩ ዘድልየና። ስለዚ ኣብኡ ከዓ ምሳኻ ይሰማማዕ። ኣብታ ናይ ዶሚናንስ ትብል፣ እታ ናይ ዶሚናንስ ትብል ኣብ ኣናሊሲስ መቸም እዞም ኤሊትስ ብዙሕ ግዜ ጸገም ኣለና እንድዩ። ነቲ ሕብረተሰባት ምሁራት ኢና ንብል፣ ኣናሊሲስ ክንገብር ክንደሊ ከለና፣ ብፍላይ እዚ ናይ ሶሻሊዝም ኦሪየንቴሽን ዘለና፣ ብዙሕ ናይ ሶሻሊዝም መጽሓፍቲ ዘንበብና፣ ድሓር ክንልወጥ ዝፈተና ብዙሕ ግዜ ነቲ ሕብረተሰብ ክንመቃቅሎ ጥራሕ ኢና ንፍትን። ኣብዚ ክላስ ስትራግል ስለ ንኣምን። ሕጂ ካብኡ ዝተላዕለ ነቲ ሕብረተሰብ ከምዚ ጸላእን ፈታውን ከም ዘሎ እንዳገበርካ ናይ ምቕራብ ኣናሊሲስ ብዙሕ ግዜ ነዘውትር ኢና። ብዙሕ ኣይጠቅምን እዩ ንሱ። እንታይ ኢና ክንርኢ ንደሊ? ልክዕ እዩ፣ ዶሚናንስ ኣሎ፣ ኣብ ኩሉ ኣሎ፣ ኣብ ሙሉእ ዓለም ኣሎ። ምናልባሽ ኣብ ኤርትራ ክንርኢ ክንደሊ ከለና እታ ንስኹም ዝገበርኩማ ናይ ዶሚናንስ ኣናሊሲስ ልክዕ እውን ክትኸውን ትኽእል እያ። ኣነ ብኡ ይኮንኩን ዝከራኸር ዘለኹ። ኣብ መጨረሻ ግን ዜርካ ዜርካ፣ ኣነ ኣብ 91 ክሳዕ 97 ኣብ ዓፋር ተመላሊሰ እንዴ፣ ኣብ መንጎ ሃብታምን ድኻን ዘሎ ጋግ ውሑዳት ሃብታማት ብዙሓት ሓደ ዓይነት መነባብሮ ዘለዎም ኣለዉ። እዚ ዋሕኒ እኮ እዚ ዶሚናንስ እዚ እንዳመፀ እውን ክኸይድ እዩ። ቨሪ ቨሪ ቪቪድ እዩ ነይሩ፣ ዝረአ እዩ ነይሩ። ኣነ ኣብኡ ኣብ ዝመላለሰሉ ዝነበርኩ እዋን ደቆም ከመርዕዉ ደልዮም ናብ ጅቡቲ ናብ ዓበይቲ ሆቴላት መርዓ ይገብሩ ነይሮም፣ ዝዓደሙኒ ነይሮም። ኣብ ኣዲስ ኣበባ ኣብ ሂልተን ሆቴል ደቆም ከመርዕዉ ደልዮም ዝዕድሙኒ እውን ነይሮም እዮም። ሕጂ እንታይ ክብለካ ደልየ ግን እዚ ኣብ መንጎ ሃብታምን ድኻን ገለመለ ንዘሎ ሕቶታት ኣብ ኩሉ ሕብረተሰብ ዝነብር እዩ፣ ምሳና መካየድትና እዩ። እንታይ ኢና ክንሰርሕ ዘለና ግን ኩሉ ከነፅብቦ ከመይ ጌርና ንኽእል ንዝብል ግን ሃገራዊ ሕቶ እዩ። ናይ ዓፋር ሕቶ ጥራሕ ኣይኮነን፣ ናይ ሃገራዊ ሕቶ እዩ። ክፀብብ ክኽእል ኣለዎ። እዚ ጋብ እዚ ንምፅባብ ዝተፈላለየ ሜላታት ኣለዉ። ስለዚ ከምቲ ዝበልካዮ ነዛ ኤርትራ ክንሪኣ ክንደሊ ከለና ብከምኡ ክንሪኣ ንኽእል ኢና። ንግዚኡ ግን መታን ስኒትን ሓድነትን ንምፍጣር ናብኡ ብዙሕ ፎካስ ከይገርና ኣብ መንጎ ሃብታምን ድኻን ዘሎ ጋግ፣ ኣብ መንጎ ፖለቲካዊ መሰል ዓንቶይ መሊፅካ ኢኻ። ፖለቲካዊ መሰላት እንተ ደኣ ህዝቢ ከም ዝሳተፍ ጌርካዮ እቲ ፖለቲካል ዶሚናንስ ትማሊ ዝነበረ ፅባሕ ኣይክህሉን እዩ። መሊሽካዮ እኮ ኢኻ ንስኻ፣ ፅቡቅ ጌርካ ኣቕሪብካዮ ኣለኻ። ሕጂ እኮ ኣብ ኤርትራ መን እዩ ዶሚናንስ ኣለዎ ንዝብል ምናልባሽ ብኤትኒሲቲ ንገልፃ ኣለና እምበር ናይ ጉጅለታት እኮ እያ፣ ናይ ጉጅለታት እያ። ፅባሕ ንኮ እውን ናይ ሃብታማት ምናልባሽ ክትኸውን ትኽእል እያ። ምክንያቱ እቶም ሃብታማት ሓያል ፖለቲካዊ ፓርቲ እንዳፈጠሩ ፅባሕ ንኮ እውን ዶሚናንስ ከምፅኡ ይኽእሉ እዮም። መልክዑ እንዳተቀያየረ ክኸይድ ዝኽእል ዶሚናንስ ኣሎ። ንሕና እንታይ ኢና ክንብል ዘለና ግን ንውፁዕ ጠጠው ኢልና ኣለና። ስለዚ ኩሉ ኣካይዳን ፕሮግራምን ናይ መንግስቲ ኣብ መንጎ ውፁዕን ዓማፅን ዘሎ ምሕላው፣ ኣብ መንጎ ድኻን ሃብታምን ዘሎ ጋግ ምፅባብ ክኸውን ስለ ዘለዎ እዚ ኤሪትራዊ ሕቶ እዩ። ንኩልና ብማዕረ ዝምልከተና እዩ፣ ክንሰርሓሉ ዘለና እዩ። ብከምኡ ክንሪኦ ዝሓሸ ኮይኑ ዝስማዓኒ። ሕቶ ቋንቋ፣ ሕቶ መንነት ገለ ዝብሉ ዳርጋ ፅቡቅ ጌርካ መሊሽካዮም ኢኻ። ዘከራኽር ነገር ኣይኮነን። ሕቶ ቋንቋ ሕቶ መንነት እዩ። ሕቶ መንነት ንስኻ ኑር ኣነ ሰንጋይ መንነተይ እዩ፣ መንነትካ እዩ። ነዚ መንነተይ እዚ መንግስቲ ንዓይ ኣይምልከቶን እዩ ኢለ እየ ዝኣምን ኣነ። መንግስቲ ኣይምልከቶን እዩ። ኣነ እንተደልየ ሎሚ ሰንጋል ይኸውን፣ ፅባሕ ኑር ወይ መሓመድ ይኸውን፣ ንዓይ ዝምልከት ጥራሕ እዩ። ንዓሌተይ፣ ንዘርአይ፣ ንዜጋይ ገለመለ ዝምልከት ነቶም ንዓይ ዝምልከቶም እዩ። መንግስቲ ኢዱ ከእቱ የብሉን። እዚ ብሄር እዚ እዩ፣ እዚ ብሄር ኣይኮነን እንዳበለ ክፈጥር ስለ ዝፈጠረ እዩ ዘባእሰና ዘሎ። ስለዚ እቲ ዝፈጠረ ኣካል ተጋጊዩ ይጠፍእ። ንሕና ኩልና ከም ፕሪንሲፕል እንታይ ክንቅመጥ ክንክእል ኣለና? ንኤሪትራዊ ዜግነት ዝምልከት እቲ ኣብ ኤሪትራ ዝምስረት መንግስቲ ይምልከቶ። ምክንያቱ ንኩልና ክሓቁፈና ስለ ዝኾነ እታ ሊስት ኮመን ዲኖሚኔተር ዜጋ እያ። ኤሪትራዊ ዜጋ ዝበሃል እንታይ እዩ ንትብል መንግስቲ ይምልከቶ፣ ቅዋምና ከዓ ይምልከቶ። ካብኡ ንታሕቲ ንዘሎ መንነትና ግን ንዓና ዝምልከት ጥራሕ እዩ። ነቶም ንውልቂ ክኸውን ይኽእል፣ ንጉጅለ ክኸውን ይኽእል፣ ንዓና ጥራሕ ዝምልከት እዩ። ንኣብነት ኣብዚ ሕጂ እዋን ሲ ዓብዪ ዘዛርብ ዘሎ ጉዳይ ኣሎ፣ ናይ ጀበርቲ ሕቶ። ጀበርቲ ትግርኛ ድዮም ኣይኮኑን? እንታይ ገዲሽዎ እቲ መንግስቲ? እዚ ኩሉ ሽግር ዝፈጠረ ግን እቲ መንግስቲ ዲፋይን ክገብር ስለ ዝጀመረ እዩ። ጀበርቲ ዝበሃል የለን ምስ በለ እቶም ጀበርቲ ከዓ ንሕና ጀበርቲ ኢና ክብሉ ጀሚሮም። እቲ መንግስቲ ከምኡ ዓይነት ዴፊኒሽን እንተዘይኣቱ ግን ኣብዚ ባእሲ ኣይምኣተናን። ኣነ ኣስመራ እየ ዓብየ፣ ንጀበርቲ ጀበርቲ እንዳበልና ክንፅውዖም እየ ዝፈልጥ። እንታይ ገዲሽዎ ዘባእሰና? ስለዚ እቲ ዘባእሰና ጠንቁ ፈሊጥና ጥራሕ ኢና ክንፈትሖ ዘለና። ስለዚ ኣነ እንታይ ይብል ብናተይ ርእይቶ፣ ሕቶ ቋንቋ ሓቅኻ ኢኻ። ሕቶ ቋንቋ ዋላ ኣብ 1952 ኣብቲ ናይ ቀደም ኣቦታትና ከውፅኡ ክደልዩ ከለዉ ኩለን ቋንቋታት ኤሪትራ ዕላውን ወግዓውን ቋንቋታትና እየን። ትውዳእ። ኤሪትራዊ ቋንቋ ዘበለ ኩሉ ወግዓዊ ቋንቋና እዩ። ብዛዕባ ናይ ስራሕ ቋንቋ ክንዛረብ ክንደሊ ከለና ግን ናይ መንግስቲ ስራሕ ማለት እንድዩ። መንግስቲ ብምንታይ ይሰርሕ ጥራሕ ኢና ንዛረብ። ኣብኣ ሽዕኡ መንግስቲ ናይ ስራሕ ቋንቋ ንሕና ኩልና ተሰማሚዕና ክንህቦ ንኽእል ኢና። እንተደሊና እንግሊዝ ንብሎ፣ እንተደሊና ትግርኛን ዓረብን ንብሎ፣ ኣብኡ ፀገም የለን፣ ናይ ምስምማዕና እዩ። ኣብ መወዳእታ ግን መንግስቲ ቋንቋ ክህልዎ እንድዩ። ንሕና ግን ተገልገልቲ ናይ መንግስታዊ ኣካል ኮይና ኣብ ንኸደሉ ሰዓት፣ ኣብ ቤት ፍርዲ ኣብ ንኸደሉ፣ ኣብ ሕክምና ኣብ ንኸደሉ፣ ኣብ ድላይና በታ ቋንቋና ክንዛረብ ሙሉእ መሰል ኣለና። ስለዚ ንሱ እዩ ክሰምዓና ዘለዎ። ንሱ ክሰምዓና ትርጁማን ከምፅእ ኣለዎ። ንሕና ኣይኮናን ብትርጁማን ጌርና ክንዛረብ ዘለና። እታ ዓንተወይ ዝበልካያ እኳ እያ። ኣመሓዳሪኻ ኮይኑሲ ንዓኻ ትርጁማን ገይሩ ትርጁማን ኣምፅእ እብለካ። ወይ በቲ ኣነ ቋንቋ ዝዛረቦ ጥራሕ እየ። እዚ ክኸውን የብሉን። መሰልካ እንድዩ። እቲ ቋንቋ ኤሪትራዊ ቋንቋ ክሳዕ ዝኾነ ኣብ ዝኾነ ቦታ ኬድካ ክትዛረበሉ ሙሉእ መሰል ኣለካ። እዚ ከዓ ንህዝቢ ዓፋር ዝወሃብ መሰል ጥራሕ ዘይኮነ ንሙሉእ ኤሪትራ ዝወሃብ መሰል እዩ። ኣብ 1952 ኣቦታትና ኣፅዲቖሞ እዮም። ዴሞክራቲክ እዩ፣ ኩሉ ዓለም ዝቕበሎ እዩ። ስለዚ ንሕና ከዓ ነዚ ንቕበሎ። ናይ ስራሕ ቋንቋ ንሕና ኩልና ብዝተሰማማዕናሉ ክንገብር ንኽእል ኢና። መንግስቲ ብኡ ገይሩ ይሰርሕ። ኣብ መጨረሻ ግን ነቲ ንሕና ንዛረቦ ቋንቋ ክሰምዕ መንግስቲ እዩ ሓላፍነት ዘለዎ። እቲ ባርደን ናብኡ እዩ እምበር ናባና። ስለዚ ብኸምኡ ጌር ተረዲእናያ እታ ናይ ቋንቋ ሕቶ እውን ፀገም ዘለዋ ኮይና ንዓይ ኣይትረኣየንን። ከመስግነካ እየ ደልየ። ንህዝቢ ዓፋር ኣኽብሮት ኣለኒ። ኣፀቢቐ ብዛዕባ ዓፋር እፈልጥ እየ። ኩልና ተወፂዕና ንብል፣ ብማዕረ ተወፂዕና ኢና። ብመንፅር ፖለቲካዊ መሰላት እንተ ደኣ ርኢና ኩሉ ብሄራት፣ ኩሉ ኤትኒሲቲ ናይ ኤርትራ፣ ኩሉ ህዝቢ ኤርትራ ፖለቲካዊ መሰሉ ኣይረኸበን፣ ብማዕረ ኣይረኸበን። ብማዕረ ኣየናይ ሕብረተሰብ እዩ እሞ ፖለቲካዊ መሰሉ ረኺቡ? ብጀካቶም ውሑዳት ጉጅለ። ኣብ ቁጠባዊ መሰል እንተ ደኣ ኸይድካ ኣየናይ ኤሪትራዊ እዩ ቁጠባዊ መሰል ረኺቡ ከም ልቡ ክሰርሕ? ሕረስ ሓረስታይ ነጋዳይ ዝበሃል እኳ ዘይብሉ ሰዓት ብጀካ ህግደፍ። ክቡር ሴንጋል፣ እታ ሕቶ እንዳቀረብናያ ዶ ክንከይድ? ኣብ ሪጋ ዘለዉ ሕቶ፣ ሕራይ፣ ባቤን፣ ሕራይ። ኣነ ክሕግዞ ኢለ እንደ ፍቃድ ሓቲተ፣ ዝሃብኩምኒ መሲሉኒ እምበር፣ ናብ ሕቶ ኣይኮነትን ነይራ። ስለዚ እንታይ ክብል ደልየ፣ ጽቡቕ ኣለኻ፣ ተቐቢለካ ኣለኹ። ከምዚ ክንዝቲ ምስ ንኽእል ጥራሕ ኢና ግን ሓበራዊ ርድኢትን ኣፍልጦን ስኒትን ክንፈጥር ንኽእል እሞ ከመስግነካ እየ ደልየ። Thank you so much. የቐንየለይ ሰንጋል፣ ዝሃብካዮ ሰፊሕ ሓተታን መብርሂን ከየመስገንኩኻ ከመስግነካ ይደሊ። ካልኣይ፣ ኣብዚኣ ክጠቕሳ ደልየ ዘለኹ ኣስመሪኖ ተደጋገሚ ጽሒፉ ሰዳ ዘሎ፣ ንሕና እዚ ስርዓት ዝፍጽሞ ዘሎ ገበናት ንብሄር ወይ ንሓደ ሃይማኖት ኣየሰከምናን፣ ትግራይ ይበልናን ትግርኛ ይበልናን። ኩሎም ተጠቀምቲ ናይቲ ስርዓት ዝኾኑ እዮም ገበነኛታት ክኾኑ ዝኽእሉ እምበር ሓደ ሃይማኖት፣ ሓደ ብሄር ሓላፍነት ዘሰከምና ገበናት ከዓ የለን። እዚ ዓይነት ኣካይዳ ከዓ ጌጋ እዩ። ካልኣይ ኣስመሪኖ ሓቲትካኒ መሊሰካ፣ ምናልባት እቲ መልሰይ እንተ ከየዕግበካ ይኽእል እዩ፣ ግን ኣብዚ ንሕና ማምፅእና እቲ ቀንዲ ሓሳብ ክንለዋወጥ ኢና እምበር ነንሕድሕድና ክተወሓሕጥና 100 100 ክንሰማማዕ ዝብል መረዳእታ መንፈስ ከዓ ይብልናን። ካብቲ ዘለና እንዳወሃሃድና ኢና። ቀለ ንሕና ብዛዕባ ዶሚነንሲ ይብልና ኣይተዛረብናን። ብዛዕባ ዶሚነንሲ ሓደ ህዝቢ ወይ ሓደ ሃይማኖት ወፅዕና ወፅዓ ከም ዘሎ ኢና ንሕና ንሕብር ዘለና። እቲ ወፅዓ በቲ ስርዓት ዝፍፀም ዘሎን ናቱ ኣገልገልቱን እዮም። ስለዚ ብኸማን ተተረዳእና ይሓይሽ። ዝኾነ ይኹን ዝፍፀም ገብዒ ኸዓ እቶም ውልቀ ሰባት ተሓተቲ እዮም ደኣ እምበር ብሄር ወይ ሃይማኖት ዝምልከት እውን ኣይኮነን ክብል ይደሊ። ብኸማ ከብርሃ ይደሊ ማለት ተደጋጋሚ ይፅሕፋ ስለ ዘሎ ንሕና ናይ ኣብ ዓፋር ዝፍፀም ብሄረ ትግርኛን ትግረን ወይ ሃይማኖት ክርስትናን እስላምናን ኣይበልናን ኣይቃልናን እዩ ኣይፅሑፍናን እዩ። ስለዚ ሓበራዊ እንተተኸባበርና ፅቡቕ ይመስለኒ። ዘይበልናዮ ከም ዝበልና ምቁፃር ጌጋ እዩ። ኣብዚ ዘምፃና እቲ ነገራት ከዓ ኩልኹም ኣብዛ ትግርኛ ከም ዘለኹም ንፈልጥ፣ ትግረ ከም ዘለኹም ንፈልጥ፣ ኩሎም ብሄራት ከም ዘለኹም ንፈልጥ። ግን እቲ ሓሳብና እሂን ምህል ዘለና ርእይቶ ምሳኹም ክነካፍል ደኣ መፂና እምበር ወይ ንብሄራት ወይ ንሃይማኖት ክንውንጅል እውን መሰል ይብልናን ከዓ ሕልናና እውን ዘፍቅዶ ነገራት ኣይኮነን። ስለዚ ብኸምኡ እንተተረዳዳእና ይሓይሽ። ዝተሓተ ሕቶ ከየዕግበካ ይኽእል እዩ፣ ናትካ ብዝተፈላለየ ምኽንያት፣ ግን 100 ክንብል ኣይንኽእልን። ብዝኾነ ይኹን ብኸምኡ እንተተረዳዳእና ይሓይሽ ዘለኒ መረዳእታ ኣለኒ። ብዝኾነ ይኹን ሰንጋ ዝሃብካኒ ሓበሬታ ክገናካ ይደሊ ማለት እዩ። ሕቶ እንተሎ ናብ ሕቶ ክንሰግር። ኦኬ፣ ታንክ ዩ ጋሻና። የቐንየልና ክቡር ሓውና ሰንጋል። ኣይ ማዕረ ርእይቶን ለበዋን ግዜ ከዓ ዝያዳ ናትካ ለበዋ ርእይቶ ክንሰምዕ ክንቅፅል ኢና። ኣብ ሪጋ ዘለኹም፣ ኣይ ቲንክ፣ ኣየኑ፣ ኣይ ቲንክ ኣየኑ ድያ? EKR ኣለኻ ዶ? AKR፣ AKR ኣለኻ? AKR እንድሕር ዲኻ ንላዘብ፣ ንላዘብ ሓፍትና ኣለኻ። ኣብ ሪጋ ዘለኹም፣ ታሕቲ ሬድሲ ዘለኹም ማለት እዩ። ኦኬ። ኣለኹ፣ ኣለኹ። ንላዘብ። ኦኬ። ክቡር ሓው፣ ብጣዕሚ ከመስግነካ ይፈቱ። ናይ ብሓቂ ዝወፀ ዘይብሉ ኣረኣእያ ኢኻ ክትገልፀልና ኣምሲኻ። ኣነ ዋላ ሓንቲ ድብሎ ይብለይኒ። እቲ ዝመፀካ ዝነበረ ሕቶታት ከዓ፣ እቲ ደይረብሕ ደበለ ከምዚ ካብ እኽሊ ሑፃ ትድርብዮ ከምኡ ደርቢኻ ብዙሕ ዋጋ ኣይትሃቦ። ስለ ዋላ ሓንቲ ድወፀ ይብሉን። ብጣዕሚ ሃናፅን ጠርናፍን ሓቋቋፍን ዘረባ ኢኻ ክትዛረበና ምሲኻ። ኣነ ብጣዕሚ ተሓጒሸ እየ። የቐንየለይ ክቡር ሓው። ወሪደ ኣለኹ ሓይሊ መንእሰይ። ኦኬ፣ ክንቅፅል እሞ ክቡራት ኣሕዋት፣ ታንክ ዩ ክቡርታ ሓፍትና ንላዘብ። ኣብ ስቱድዮ ኣለኻ? ወይ ኦኬ፣ ኣለኹ ዶ? እወ፣ ኣለኻ ኣብ ስቱድዮ። እሞ ኦኬ፣ ንቐዳምነት ክቡር ጋሻ ነመስግን። ኣነ ምናልባት ድንጉይ ኢለ ኣትየ እተን ዝሓተን ሕቶ እንተ ደኣ መሊስወን ክሰግረን ይኽእል እዩ። ግን እንታይ ክብል ደልየ፣ ኣብዚ ክበሃል ዝፀንሐ ካብቲ ዝብሎ ዝሰማዕኽዎ ማለት እዩ። ብዙሕ ግዜ እውን ካብቲ ናህና ዝነበረና ኣብ ልዕሊ እዚ ውድብ ኣረኣእያ ንፁር መታን ክኸውን ንሳቶም እውን መፂኦም ስለ ዘለዉ፣ እንታይ ኣሎ ገለ ነገራት፣ ከምዚ ዓይነት ውድብ፣ ማለት ውድብ ዓፋር ኢልካ ብሄራዊ ውድብ ማለት እዩ ክቐውም እንተ ደኣ ኮይኑ ከም ሎጂክ ኣብታ ሃገር ሓደ ካልእ ንዕኡ ከስግእ ዝኽእል ዝተጠርነፈ ሓይሊ ክህሉ ኣለዎ። ሕጂ መሰረታዊ ነዚ ውድብ እዚ ንምቋም ዝኾነኩም ምኽንያታት ንዓይ ክበርሃለይ ይደሊ። ነቲ ውድብ ክተቐውሞ ዘገደደኩም መንገዲ በዚ ዝብሎ ዘሎ ኣብ ኤርትራ ዲክታተራዊ ስርዓት ኣሎ። እዚ ናይ ኩልና ኢልና እንድሕር ንኣምን ኮይንና፣ ኣይ ቲንክ እቲ ውድብ ዘቕውም መንገዲ የብሉን ብናተይ ማለት እዩ። ሕጂ እቲ ናታትኩም ምኽንያት ክሰምዖ ይደሊ። ካልኣይ ዓንተ ወይ ሰንጋል እውን ይገልፆ ነይሩ። እቲ ጠለባት ናትኩም ምናልባት ካብ ታሕቲ ክሳዕ ላዕሊ ምርጫ ክኸውን ኣለዎ። ኣብ ሓደ ሃገር ደቂ ዓዲ ሓንቲ ሃገር ክትመሓደር ክትክእል ኣለዋ። እዚ ዴሞክራሲ እዩ። እቲ ዴሞክራሲ ኣብ ትሕቲ ፌደራሊዝም ኣሎ፣ ዴሞክራሲ ከዓኒ ኣብ ኣሃዳዊ ስርዓት ኣሎ። ዴሞክራሲ ኣብ ፌደራሊዝም ካልእ መስርሕ እዩ። ዴሞክራሲ ኣብ ኣሃዳዊ ስርዓት ካልእ መስርሕ እዩ። ኣየናይ ጠለብ ኢና? ምንታይ? እታ ሳልሰይቲ ብመሰረቱ ፍሉይ ወፅዓ ኣለና ዝብል ርድኢት ኣለኩም። እንታይ እቲ ናትኩም ፍሉይ ወፅዓ? ፍሉይ ወፅዓ ተዘየለኸ ንምንታይ ክሳብ ሕጂ እዚ ውድብ እዚ ምስተን ካልኦት ሲቪካዊ ማሕበራት ይኹን ምስተን ሓፈሻዊ ወፅዓ ኣለና ዝብላ ውድባት ተጠርኒፉ ክሰርሕ ዘይከኣለ? እዚአን ምናልባት እንተ ደኣ ተረዲአናኻ ክትምልሰለይ ሓተካ ማለት እዩ። ወዲአ ኣለኹ። ማይክ ናባኹም። በታ ናይ መወዳእታ ምራ ንምን ምስ ካልኦት ውድባት ሓቢርኩም ዘይትሰርሑ ዝብል እታ መወዳእታ ናትካ ሓቂ? ሄሎ? እወ፣ እወ። ምናልባት ሰርሑ ትኾንኩም ኣይፈለጥኩም፣ ግን እንተ ደኣ ፍሉይ ወፅዓ ዘይሃልዩ ሓባራዊ እንተ ደኣ ኮይኑ ፈተንኩሞ ኣሎ ድዩ? ንክተብርሆ ኣብኡ ከለኻ እውን። እወ፣ ንሕና ዝኾነ ለውጢ ክግበር ንዝደሊ ምስ ኩሎም ውድባት ዘለና ሽርክነት ዘለና ናይ ምዋጥ መስርሓት ነካይድ ኢና። ምስ ኩሎም ለውጢ ዝገብሩ ተቓለስቲ ከዓ ሓቢርና ናይ ምስራሕ ድሌት ኣለና። ብኸምኡ ከዓ ኣብ ኣኼባታቶም ይዕድሙና ንኸይድ፣ ኣብ ኣኼባታትና ኮይንና ከዓ ይዕድሙና፣ ኣብ ኣኼባታት ክንዕድሞም ክንሳተፍ ማለት እዩ። ሓበራዊ ስራሕ ኣለና፣ ሓበራዊ ኣረዳድኣ ኣለና ማለት እዩ። እቲ ምስ ካልኦት ውድባት ሓቢርካ ናይ ምስራሕ ድሌት ብኩሉ ዘሎ ውድብ፣ ኣነ ዝኾነ ብኩሉ ውድባት ነፍሲ ወከፍ ልዕሊ 50 ንሕና ኣይኮናን ጥራይ ክንወዞ ዘለና። ካልኦት ውድባት ከዓ ተመሳሳሊ ናይ ሓባር ዝጥምረና ሓደ መኣዲ እንተተረኺቡ እዩ ንሕና ኣብ ናይ ሓባር መኣዲ ወይ ኣብ ናይ ሓባር ዘተ ክንመፅእ ንኽእል። ሰብ ሕጂ ኩሎም ኣብ ቃልሲ ኤርትራ ጎዲሉና ዘሎ እቲ ሓበራዊ ስራሕ ናይ ሓበራዊ መረዳእታ ስለ ዘይበፃሕና ኢና ኣብ ነናትና በብጉጅለና በቲ ወዲብና ብጃድ ኢና፣ ብናይ ከባቢና፣ ብናይ ሃይማኖት ድዮም፣ ብናይ ከባቢ ዝተወደባ፣ ብናይ ሃገራዊ ስም ዝሓዛ ግን ደቂ ከባቢ ዝውንኖ ውድባት ኣለዋ። ኩሉ ንሕና ኣካል ናይቲ መስርሕ ኢና። ድሌትና ከዓ ምስ ኩሎም ኤርትራውያን ምስቶም ለውጢ ኣብ ምምፃእ ወይ ከዓ ዴሞክራሲ ናብ ምስፋን ንዝቃለሱ ውድባት ክንሰርሕ ድሌት ኣለና ማለት እዩ። ብዛዕባ ናይዚ ፈደራሊዝም ዝበልካዮ ዶ 10 ግዜ ደጋጊመ ሕጂ እውን ክምልስ ኣይደልን እየ። እቲ ፍሉይ ወፅዓ ትብል ዘላ ዝኾነ ይኹን ውድብ፣ ዝኾነ ይኹን ህዝቢ፣ ዝኾነ ይኹን ሰብ ወፅዓ እንተለዎ እዩ ንቃልሲ ንክቃለስ ወይ ከዓ መሰሉ ንምግባር ዝገብሮ ቃልሲ ብዘይ ዝኾነ ይኹን ምኽንያት ዝፍጠር ውድብ ወይ ዝኾነ ይኹን ምንቅስቃስ ከዓ የለን። እዚ ዓለማዊ ኢና ንሕና ብከምዚ ተረዳእና። ንሕና ካብ ካልኦት ፍሉይነት ኣለና። ዝኾነ ሰብ ኣነ ፍሉይነት ኣለኒ ክብለካ ይኽእል እዩ። ኣነ ከምዚ ወፅዓ ኣለኒ ክብል ይኽእል እዩ። ንሕና ወፅዓ ኣለና። ወፅዓ ስለ ዘሎ እዩ ከ ነዚ ወፅዓ ተኣልዩ ኣብ ኤርትራ ከዓ ምስ ለውጢ ንክመምፅእ ንገብሮ ዘለና ቃልሲ እውን ኣለና። እቲ ወፅዓታት ዘርዚርካ እውን ዝውዳእ ኣይኮን፣ ተደጋገም ስለ ዝበልናዮ ሕጂ ምድጋሙ እውን ኣየድለናን እዩ። እዚአን መስለኒ ምናልባት እዚአን እተን ሰለስተ ዝበልካኒ ገሊኡ መብዛሕትኡ ግዜ ዓሰርተ ዝመለስክዎን ስለ ዝኾና ምናልባት ንካልኦት ኣሰልቻዊ ከይከውን ኣብቲ ሪኮርድ እውን ዘሎ እቲ መልስታት ገሊኡ። ክቡር ኣድሚን፣ ኦኬ፣ ታንክ ዩ። ዕረፍቲ ቁሩብ ናይ 5 7 ደቂቕ ክንበካ ጋሻና። ሶሪ፣ ዳርጋ 2 ሰዓትን ተዛሪብካ። ያ፣ ሓሊፉ ከማን። እሞ ዕረፍቲ ናይ 5 ደቂቕ፣ ሶ ከምዚኣ 7 10 ደቂቕ ንገብር ሓንቲ ዕረፍቲ እሞ ድሓር ዝተረፋ ኣርባዕተ ሓሙሽተ ሕቶታት ንቅበል። ከምኡ ክንገብር ጋሻና። ኣትሊስት ሕጂ እዞም ዘለዓሉ ንሶም እቶም ናይ መጠረሽታ ሓተት ክንገብሮም ኢና ኣብተን ንገብሮም ዕረፍቲ። እስከ ንመዘናግዒ ናይ ዕረፍቲ ዝኸውን ዘቐረብኩሞ ገለ ኣብ ቀረባ ድሕር ኣለዋ ኣመሓደ